በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽ ሰበር ዜና ጽምዶ ብስራሕ ቋንቋ ኢትዮጵያ ዝኾነ በመሓርኛ ጥምረት ተባሂሉ ንኽጽዋዕን እቶም ተጻመድቲ ድማ የጥምረት ኃይሎች ተባሂሎም ንኽጽውዑ ተወሲኑ ግን ሕዚ ናብ ናይ መወዳእታ ጊዜ ንበሎ ናይ መወዳእታ ኩነታት እንዳበጽሐ ይርከብ። ሰላም ፍትዋትን ክቡራትን ተኸታተልቲ ከመይ ትኾኑ በብዘለኹም ሰላም ጥዕና ረሃባ እንዳተመነኹልኩም ኣብ ናይ ሎሚ ሓንቲ መደብና ድማ ኣብ ማሕበራዊ ሚድያ ኣዝዮም ኣዘረርቱ ዛዕባታትን እዋናዊ ሓደሽ ሓበሬታታትን ሒዘልኩም ቀሪበ ኣለኹ። ነዚ ቻናል ሰብስክራይብ ዘይገርኩም ሓደሽ ቤተሰብ እንተሃልኩም ሰብስክራይብ ብምግባር እዚ ቪድዮ ድማ ናብ ብዙሕ ሰብ ምንታን ክባጻሕ ላይክ ምግባር ጀምሮ ከምቲ ልሙድ እስቲ ኣብ ናይ ሎሚ ሓንቲ ሓዝኩም መደብ ክብለኩም ይሕወት። በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና። ጆኖሳይድ ንዝቐጽል ኃይሊ ከዓ ኩሎም ጆኖሳይድ ዝቃወሙ ኃይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዛ ኣጋጣሚ እዚዩ መልእኽትና ንሕልፍ። ከይድገም ኢና እንደሊ ዝሓለፈ ረስዕና ኣይኮነን ከይድገም ኣብ ቦርደር ኤርትራ ኢና ዘለና ግልፂ ሕና እንደሊ ሰላም እዩ ተጋሩን ኤርትራውያንን ብሰላም ክነብሩ እዩ ሕጋዊ ክኸውን እዩ። ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ እሶ ኣይኮነ ፀገም ሰላም ግን እንደሊ ኢና። ስለዚ ሰላም ምስ ዝደሊ ህዝቢ ኤርትራ ብሰላም ክንነብር ኢና እንደሊ ሰላም ምስ ዝደሪ ተኻሊእ ብሕጊ ብስርዓት ይጻረየልና ጆኖሳይድ ተፈጺሙና እዩ። እዚዩ ክቕጽል እየ ንዝብል ኃይሊ ግን ደው ይበል ደው ከም እንብል ከዓ ኢና እንረጋገጽ ዘለና። ኣብ መጨረሻ ቃሊና ናኣቱ ዘለና ኣብ መኸት ህዝቢ ትግራይ ክንትጉረውና ኣብ መወዳእታ ሓደ ነገር ክዛረብ ብቃሎም ሓልዮም ኣብ መኸት ህዝቢ ትግራይ መወዳእታ መስዋዕት ዝኸፈሉ ቃልሲ ህዝቢ ትግራይ ጀሚሮም ዝወድኡ ብጾትና ቃል ከዓጽወ የዘረባይ ሰበር ዜና ጽምዶ ብስራሕ ቋንቋ ኢትዮጵያ ዝኾነ በመሓርኛ ጥምረት ተባሂሉ ንኽጽዋዕን እቶም ተጻመድቲ ድማ የጥምረት ኃይሎች ተባሂሎም ንኽጽውዑ ተወሲኑ ፈለማ ኣብ መንጎ ህዝብታት ትግራይን ኤርትራን ተጀሚሩ ድሓር እናሰፍሐ ከይዱ ኣብ መላእ ኢትዮጵያን ዝርከቡ ኃይልታት ዝሓቆፈ ጽምዶ እዚ ናብ ወሳኒ ምዕራፍ ተሰጋጊሩሎ ንኃይልታት ኤርትራ ትግራይ ሱዳን ኣምሓራ ዓፋርን ቤንሻንጉል ጉምዝን ሶማሌን ጋምቤላን ዘጠቓለለ ጽምዶ እዚ ጥምረት ተባሂሉ ንኽጽዋዕ ተወሲኑሎ ነዚ ጥምረት ዝፈጠሩ ኃይልታት ድማ ኃይልታት ጥምረት ተባሂሎም ንኽጽውዑ ማእኸላይ ኮሚቴ እቲ ጥምረት ከም ዝወሰነ ተገሊጹ። እቲ ጥምረት ኣብ ዶባት ኤርትራን ትግራይን ዓፋርን ካብ ዘካየዶ ህዝቢ ንህዝቢ ርክባት ሓሊፉ ኣብ ሱዳን ካርቱምን ፖርት ሱዳንን ክልተ ግዜ ሓደ ግዜ ድማ ኣብ ኬንያ ናይሮቢ ተራኺቡ ዝዘተየ እንትኸውን ኣብ ቀጻል ድማ ኣብ ኣሜሪካ ከም ዝራኸብ ተገሊጹሎ። እዚ ኣብ መንጎ ዝተፈላለዩ ፖለቲካዊ ኣተሓሳስባ ዘለዎም ኃይልታት ዝተፈጠረ ጥምረት ሓደጋ ህልውና ኩሎም ህዝብታት ንዝኾነ ስርዓት ብልጽግና ንምእላይ ዝዓለመ ከም ዝኾነ ክግለጽ ጸኒሑ እዩ። ጽምዶ ብርግጽ ሕማም መርዘን ኣብይ ኣሕመድ ኮይኑ ጸኒሑ እዩ ከምቱ ንፈልጦ ማለት እዩ። ነገር ግን ሕዚ ናብ ናይ መወዳእታ ጊዜ ንበሎ ናይ መወዳእታ ኩነታት እንዳበጽሐ ይርከብ። ጽምዶ ፈጢሮም ትግራይ ኤርትራ ሱዳን ምስ ካልኦት ናይ ውሽጢ ኢሉ ዝሓሰቦም ይመጹን ኣለዉ ኢሉ ትግራይ ናይ ውሽጢ ከም ዘይኮነት ኣካል ኢትዮጵያ ከም ዘይኮነት ቆፂሩ ዝዛረብ ዝነበረ ብግልፂ ዘቕርብ ዝነበረ ኣብይ ኣሕመድ ሕዚ ናይ ጽምዶ ኢምፓክት ብተግባር ክሪኦሉ ናብ ዝኽእለሉ ኩነታት በፂሕና ኣለና። ብዙሕ ሰብ ጽምዶ ትብሉ ኣለኹም። ነገር ግን እቲ ናይ ጽምዶ ውፅኢት ደኣ ኣበይ ኣሎ? ትግራይ እናተደብደበት ስቂሉ ዝርኢ እንድሕር ኮይኑ ናይ ጽምዶ ትርጉም ደኣ እንታይ እዩ? ኣብ ልዕሊ ትግራይ ከበባ እንዳፈጸመ ስቂሉ ዝርኢ እንድሕር ኮይኑ ናይ ጽምዶ ውፅኢት ደኣ እንታይ እዩ? እዚኦምን ካልኦትን እንዳሓተትኩም ጸኒሕኩም ኢኹም። ፍላይ ናይ ድሮን ጥቃዓታት ክበጽሕ ከሎ ኣብ ሸራሮ ምስ በጽሐ
ቅድሚ ሸራሮውን ኣብ እንትጮ ኣብ ጸለምቲ ኣብ ቆላ ተንቤን ከምኡውን ቅድሚውን ኣብ ናይ ቦርደር ናይ ዓፋር ናይ ትግራይን ኣብ ዘጋጠሙ ኣብዚኣቶም ጻውዒታት እናቀረቡ ጸኒሖም እዮም ኣወል ሰዒድ ሓደ ግዜ ዝበሎ ነይሩ ትግራይ እንተተነኺኣ ብድሮን ይኹን ብኻሊእ እንተተነኺኣ ድሮናት ሻዕብያ ኣበይ ከም ዘንዣበባ ክፈልጥ ክኽእል ኣለዎ ዝህፃን ኢሉ ዘቕረቦ ነይሩ እዚኦም ኣበይ ኣለዉ ዝብል እዩ ነይሩ ትናትኩም ኢለ ዝሓስብ ሕዚ ከዓ ብፍላይ ድሕሪ ናይ ሸረሪና ድሕሪ ናይ ደቡብ ትግራይ ኣበይ ዳ ኣሎ ትፅምዶ ዝብል ሕቶ እናበዝሐ ይመፅእ ኣሎ ብተግባር እውን ንሪኦ ኣለና ነገር ግን ፅምዶ ኣብ ምንታይ ደረጃ ኣሎ ዝብል ወታደራውን ፖለቲካውን ምሽጥራት ብዘየቃልዕ ብዘየውፅእ መልክዑ ፅምዶ ኣበይ ኣሎ ዝብል ክሕብረኩም ስለ ዝደለኹ እዩ ብፅምዶ ንጅምር ዘለና ካሊእ እውን ሓደሽቲ ምዕባለታት ስለ ዘለዎ ብዛዕባ ፅምዶ እዚዩ ክሕብረኩም ስለ ዝደለኹ እዩ እግዝ ትግራይ ኣብ ባዕላ ኣብ ዓርሳ ዝተመርኮሰ ህልውና ክህልዋ ኢና እንደሊ መራሕትና እውን ቃል ብቃል እዚ ነግሮምና እዮም دعم السريع زمززو عم حداري هاديمو مس حيلتا السودان كينات عم كير زركب دعم السريع عم حداري كردفان كهون زمززو حامد محمد حميد تمالي ربع مس العربية أبزقبروك على محتد كابتو عطو حيلي كم زهاد مجاليتو حامد محمد حميد أبتزكيروك على محتد حزب السودان أمارات خمزي بول بمقلات أنصار تسرع زي بول ميليشيا اللي زغالوتو دعم السريع بحد نتكك على كم زولو بمبرح أبالا دعم السريع لمريتو من مرحان كابتو عطو حيلي كوتو تصاوعي تقريبو حميد أبتمس على العربية زكيروك على محتد دعم السريع علي تاو مخان بمقصاص أمرلو السودان علي تاو تركسفني سرح كم زولو وقيسو نسو وسيخون حقاو تكال أب كردفان دارفورن كملس بمسواع أتي أم محدار وعيوتا ساتف تاسيس بهال من محدار بوليتيكاو كم في دعم السريع مخانو أبريهون حميد اتمس دعم السريع متأثر زلو من محدار سحلال لغن نتصاوعيت أهجرا محبرسب أب قد داي تجريتش شلل كم زبلون كم زنات أوغن كسيسون أب تحت قطر دعم السريع بزركب كبابي زركب حزب السودان زورو زلوت أجيام لبس بريز بلا حميد دعم السريع بزقاط أطر كبابي مدمساس كتماتاتن مقتل نجحان سباتن زبر بوليسي خمس خطل جريتون دعم السريع نزي أبزي زيزي كابو هاديوم كم زلوز جلسة حامد محمد حميد أب تحتي من محدار تاسيس أبال بريزنت وبايتو خجبر خلو زحلف عمت أم حداري كردفان كخون كم زمززو يفلات مسارع داي قسكيسو خمزلو بتصمدو طعواع خمزبل ود بشاشاخون باچا دبلي ترديو مالو سو باچا دبلي انا مرو هايكون كون يدنا موداتا متي مرو كم زغونه مني نغيرنا نعن بعلو تمسو تماريخو زنبره ابادولا زبحال مرو بعلو نغيرنا باچا دبلي معرخ ندي يحلنو حقيقو نزي ربح نزي تقم تاريخ يزارب كم زلو حدا نسو يكون نزارب زلو مغنياتو نسو حلنو نفسو تفلالي نسو حجي امباسادر يشغر يبلون اب كينيا حبيب قمه تخلي زاخلو ገንዘብ ሒዙሎ ኣብ ናይ ትግራይ ኩናት መሳርያ ብምግዛእን ብምሻጥን ምስ ፕሬዝዳንት መንዩ ሙላቱ ተሸመ ብድለላን ብገለን ካብ በዓል ቻይና ካብ በዓል ዩክሬን ካብ በዓል ራሻ ማዓት ገንዘብ ማዓት ናይ ደላላ ገንዘብ ረኺቦም ዝኣኽሎም ገንዘብ ሒዞም እዮም ሽግር የብሎም according to the ናይ ኢትዮጵያ ኮንስቲቱሽን ፕሬዝዳንት ሙላቱ ተሸመ ናይ መንግስታዊ ለውጥ እንድሕር መጽ ይኳስ ኣይሕተትን ይዝብል መለስ ዜናዊ ዝቐመጡ ሕግ ኣሎ ሚኒስትራትን ካልኦት ላዕለዎት ሰበስልጣንን ካብ ስልጣን ምስ ወረዱ አይ ቲንክ ን15 ዓመት ን 20 ዓመት ናይ መንግስቲ ክስታይ ኣለዎም ሓለዋ ኩሉ ነገር እዩ ዝግበረሉ እዚ ሕጊ እዚ ጽባሕ መንግስቲ ምስ ተቐየረ ኣብ ኢትዮጵያ ኣይሰርሕን በዓል ሙላቱ ተሸመ ኩኑ በዓል መን ግርማ ብሩ እዚኣቶም ጽባሕ ተሓተት እዩ ሶ ባጫ ደበሌ ምስ ነፍሱ የለ ሕልኑ የለ ሕልኑ ጠሊሙ ወይ ሕልኑ ሸይጡ ወይ ለዛ መወዳእታ መጽ እንታይ ኢልና ኣነ ኣይተማረኩን መጽ ይንገረኒ ኢልና መን ከም ዝማረኸኒ መጽ ይንገረኒ እዚኣ بعلم شعبية سلاد فلتوا I hope تشعر زماره يقول لقوني الله وكليهم أنا منكحت كفتني جن بتشعر بالي أنت لنا أنا عيتماركون بيزولنا عيتماركوني أنا مسكرنا أبرو لازم مداي صوبوه هنجمرمو ممكن تسلينا تام بهاجة يتبالبت ليه لا ممكن أتعلم بتأم تمامنا برنا تمامنا تمام وعلا ببزو سكاوس الفودان ببزو موت الكتاب على ولا دانا almost موت الكتاب على ولا حاكموች እዛ በሜዳ ደረጃ ለዚህ እንትን ሊያደርጉት እንኳን በማይችሉበት እዛ በኋላ የዳንበት መዳንና መንቀሳቀስ ሲጀምር ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ይሄ ለእርዳታ የሚመጣ ወተት ከዛ ዝም ብለን ትንሽ ይወሰን የምንጠጣው በጣም ከመጠን በላይ ውሃ ጨምሮበት በጠበጠና አንዳንድ ብርጭቆ መጠጣት ሲገባ ሶስት አጠጣ
ስለዚህ አንዱ አንበጫበጭ ከዋለ እዛ ባጫ ሆነ። አሁን እሱ ፈልጎት ወደ ባጫ እሱ ፈልጎት ባጫ በሉኝ ብሎ አይደለም አላለም። ወተቱን ስላበጫበጨው ነው። ሕጂ ሎሚ ዕድመን ቴክኖሎጂ ብዙሓት መፍዓት ቆልዑት ኣለዉ ኣብዚ ሚድያታት ከምዚ ገይሮም ኤዲት ዝገብሩ በዓል ባጫ ኣብ ቲክቶክ ስለ ዝውዕሉ ርኢ ወይም እዚ ሕጂ ባዕሉ ኣባዱላ ገመዳ ምስኡ ምሩኽ እንዳሃለወ ኣብ ሳሕል ፀባ ከመይ ገይሩ ይብፅብፅ ከም ዝነበረ ከመይ ኢሉ ሓሚሙ ከም ዝነበረ ባዕሉ ኣባዱላ ዝገለጹ እዩ። ኣነ ብተደጋጋሚ ዓርኢኩም የዝናተይ ሚድያውን ስለ ዝርእይዎ ኣይ ቲንክ ተደገምናዮ እውን ሓጢኣት የብሉ ግን ኣባዱላ ገመዳ ባዕሉ ተማሪኹ ከም ዝነበረ ኣብዚ ነግረኩም ነይሩ። ምስኡ መን ተማሪኹ ነይሩ? ባጫ ደበሌ። መፅሓፍ ናይ ኣስገደ ገብረስላሴ ናይ ፍስሓ ደስታ ናይ ገብሩ ኣስራት ናይ መን እዩ ወጥቼ ያልቀረቡ ናይ ያሬድ ጥበቡ መፅሓፍ ናይ ጌራ መፅሓፍ ኢሃፓ መፅሓፍ እንድሕር ኣንቢብኩሞ ኣብኡ ኦነግን ኢህድንን ከመይ ኢሎም ከም ተመስረቱ ኣብ መፅሓፎም ፅሒፎም ኣሎ። ኢህድንን ኦነግን ብምሩኻት እዩ ተመስሪቱ። በዓል ኣባዱላ ገመዳ ንገለመለን ካብትን ኣራርዮም ባዕሎም ኦነግ ዝበሃል ድርጅት መስሪቶም ሎ ምክንያቱ ናብ ኢትዮጵያ ይግስግሱ ስለ ዝነበሩ። ሕጂ ባጫ ደበሌ እንታይ ኢልና ኣነ ኣይተማረኩን ተማሪኸ ይፈልጥን ይዝበለና ዓገ እንዳልከው ዳንሰኝነት ይመጣል። የብሔራዊ ቲያትር አይደለም ጀነራልነትን የሰጠኝ እኮ ቱርከኛ ማለት አዎ ቱርከኛ ከኔ ጋር የሚያያዘው ነገር ፐርሰናል አይደለም። ይሄ ትርክቱ እኔ ከወጣሁት ህብረተሰብ ጋር የሚያያዝ ነው እንደ ህብረተሰብ። ምክንያቱም ምንድነው መሰለ ዴሞክራሲ ብለን ካልን ዴሞክራሲ ሁሉም በተሳትፎ ቦታውን ያገኛል። ማይኖሪቲ ወደ ቦታው ለመምጣት በጉልበትም ባሁ ቆርኩሩክ ቦታ መምጣት ነው የሚፈልገው። ዴሞክራሲ የሚባል አይፈልጉም። ለምሳሌ ስለኔ ሲነሳ እንዳልከው ዳንሰኝነት ይመጣል። ያው ሙርከኛ ማለት አዎ ሙርከኛና ዳንሰኛ ነው የሚመጣው። ዚያር ያሳይ ለኔ የብሔራዊ ቲያትር አይደለም ጀነራልነትን የሰጠኝ እኮ ብሔራዊ ቲያትር አይደለም ጀነራልነትን የሰጠኝ። እንግዲህ እግዚአብሔር ይማረው ተስፋዬ ገብረአብ ነው ሁሉንም የሰራው። ተስፋዬ ገብረአብ አንድም በማስረጃ ሪሰርች ላይ የተመሰረተ ጽሑፍ አልጻፈም። ሁሉም ትርክት ናቸው። ሁሉም ኢትዮጵያን ለማፍረስ አማራና ኦሮሞን አጣልተው የደከመች ኢትዮጵያን ኢሳያስ እንዲበላት ለማመቻቸት ነው እንጂ እሱ የሚለው ነገር አለ። የጻፋቸው መጽሐፍቶች በሙሉ እኔ አንዳንድ ቻፕተር አለኝ በእያንዳንዱ መጽሐፍ። ለምን እኔ ላይ ብለህ ካልክ ኦሮሞ ልታዳክም በኦሮሞ ውስጥ ፊገር የሆኑ ሰዎች ላይ ማተኮር አለብህ። የሚገርም ነገር ተስፋዬ ይሄ በተባለ ቁጥር በህዝብ ውስጥ ያለው ተቀባይነት ደግሞ ከፍተኛ ነው። ይሄ ደግሞ ፐርሰናል አይደለም እኮ ሕጂ እዚ ምሩኽ እዚ እንታይ ዝብል ዘሎ መስለኩም ነቶም ኣምሓርኛ ዘይትሰምዑ ኦሮሞ ስለ ዝኾንኩ እዮም ከምኡ ታሪክ ፅሒፎም ኢሉ ናይ መን ሽም ኣልዒልዎ? ናይ ተስፋዬ ገብረአብ ሽም ኣልዒልዎ። ተስፋዬ ገብረአብ ብዛዕባኡ ኣብ መፅሓፉ ምሩኻት ከም ዝነበሩ እቶም ሕጂ ኣብ ስልጣን ዘለው ናይ ኦሮሞ ሽዑኡ እንታይ ዝበሃል ነይሩ? ኦህዴድ ዝበሃል ነይሩ። እቶም ናይ ኣምሓራ ድማ ሕጂ ኣዴፓ ኮይኑ ዘሎ ብኣዴን ይበሃሉ ነይሮም። እዞም ክልተ ድርጅታት እዚኦም ብምሩኻት ተመስረተ እዩ ዝብል ፅሑፍ ፅሒፉ ሕጂ ባጫ ደበሌ እንታይ ዝብል ዘሎ ሪኢኹሞ? ኣብ መወዳእታ ሰነፍ ምዃኑ ናብ ብሄሩ ተፀጊዑ ኸይዱ በቃ ኢትዮጵያውነት ደርቢዎ። ባጫ ደበሌ ሕጂ ኢትዮጵያዊ ዲኻ ኦሮሞ እንድሕር ኢልካዮ ኦሮሞ እዩ ዝብለካ። ምክንያቱ ካብ ኢትዮጵያውነት ተባሪሩ እዩ። ዝድግፎ ኢትዮጵያዊ የለን፣ ዝሰምዖ ኢትዮጵያዊ የለን። ኢትዮጵያ ትበሃል ዓዲ የላን ፈሪሳ እያ ወይ ወደ ዓዲ ዘይርድኦ ኮይኑ እምበር ኢሳያስ ቅድሚ 2 ዓመት ነጊርኩም ዓይነይቲ ኢትዮጵያ ክብል ከሎ ሽዑ ተረድኦ ሰብ ኣይነበረን። ሕጂ ዓይነይቲ ኢትዮጵያ ተልካ ንዝኾነ ሰብ ርድኦ እዩ። እዚ ምሩኽ እዚ ግን ተማሪኸ ነይረ ንኸይብል ተስፋዬ ገብረአብ ኤርትራዊ ስለ ዝኾነ ናይ ኦሮሞ ጀጋኑ ከዋርድ ስለ ዝደለየ ንዓይ ከም ምሩኽን ከም ገለን ገይሩ ፅሒፍለይ ነቲ ናተይ ማሕበረሰብ ከናእስ ደልዩ። ምክንያቱ ኣብ መወዳእታ ፀቢብ ክትኮን ከለካ ናብ ብሄርካ ኢኻ ትሽጉጥ። ሰብ ምዃንካ ትርስዖ። ፖለቲከኛ እንድሕር ኮንካ ብሄር ዝበሃል ነገር የለን። ፖለቲከኛ እንድሕር ኮንካ ሃይማኖት ዝበሃል ነገር የለን። ፖለቲከኛ እንድሕር ኮንካ ዓውደይ ገለ ዝበሃል የለን። ብምሉኡ ነታ ተመሓድራ ነታ ተገልግላ ዓዲ ብማዕረ ኢኻ ተገልግል። ኣነ ኦሮሞ ስለ ዝኾንኩ ኦሮሞ ሓስቤን ኦሮሞ ከገልግለ ገለ ዝበሃል ነገር የለን። ኣብ መወዳእታ ዝኸሰረ ነጋዳይ ከምኡ እዩ ዝገበር። ፖለቲከኛ ድማ ናበይ ፅጋዕ? ናብ ዘርኡን ናብ ገለመሊኡን ከምኡ ፅጋዕ ማለት እዩ። ሕጂ እዚ ናብ ህዝቢ ኦሮሞ ምፅጋዕ ጀሚሩ። ልክዕ ከምዛ ቀዲመ ዘረኣኹም ዜና ቅድሚ 35 ዓመት ብዙሓት ናይ ኦነግ ልዕሊ 20,000 ናይ ኦነግ ሰራዊት ተረሺኖም ዝበሉና ማለት እዩ። ናይ ኦነግ ሰራዊት መብዛሕትኡ መን እዩ? ናይ ኦሮሞ መናእስያት እዮም ነይሮም። ኣብ መወዳእትኡ ናብ ብሄሩ ተፀጊዑ ይኸይድ። ድሓን ካልእ ቪድዮ ከሪእኩም ከህብረተሰቡ ጋር የተያዘ ቅድም የማጆሪቲ እና የማይኖሪቲ ማይንድ ሴት ነው ይህንን የሚፈጥር ያለው ማለት ነው። ሌላ ምርኮኛ ነው ለተባሉት
የማረከው ሰው ይወጣ ብሎ ይናገር እዚህ ቦታ ምናምን ብሎ እሱን ይናገር። ከዛ በተረፈ የኔ ባዮግራፊ ላይ ምርጥ የሆነ ነገር አቅርብልሃለሁ። 48 ዓመት ውትድርና አገልግያለሁ ነው የማላቃቸው ቦታዎች የለውም። ስለዚህ እኔ የተወለድኩበትን እግዚአብሔር አምላክ ፈጥሮኛል። እዚህ ቦታ ላይ ረይኹሞ ናበይ ጽጋዕ ከም ዘሎ ናብ ብሄሩ ናብ ዘርኡን ይጽጋዕ ዘሎ ዳስዋይ ሕጂ ናብ ብልጽግና ኦሮሞ በዓል ወዲ በሻሻ ህዝቢ ኦሮሞ ጠፋእኻ ዝብልዎ ዘለው ነዚ ንወዲ ከምዝኒ ሶ እዚ ሰብ እዚ ኣይተማረኩን ዝማረኸኒ ሰብ ወፂ ይዛረብ ኢሉ ኣብ ትግራይ ዘለኹም ድምፂ ወያነ ዲኹም ትግራይ ቴሌቪዥን ንኣለምሸት ደግፌን ንብርሃኑ ጁላን ዝማረኽዎ ሰባት ኣይ ቲንክ ሕጂ ኣብ ኣዲስ ኣበባ ስለ ዘለዎ ምናልባት ንክዛረቡ ኣስጋእ እዩ። ግን ኣነ ለውጢ ክመፅእ እንዲ ከይደ ባዕለይ ኢንተርቪው ክገብረሎም እዩ ኣለዉ ኣብ ኣዲስ ኣበባ ኣነ ዝፈልጦ ድሕሪ ናይ ኢትዮ ኤርትራ ኩናት ንሳቶም ተባሪሮም በዓል እዚኣቶም ጀነራላት ኮይኖም እዚ ሰብ እዚ ሕጂ 48 ዓመት ሙሉ ኣብ ውትድርና ዕድሜ ሕሊፈ እዩ እቲ 7 ዓመት ተማረኹ ረሲዕዎ ኣሎ 7 ዓመት እንድሕር ኣጉዲልካሉ ክንደይ ዓመት ነይሩ ማለት እዩ 42 ምናልባት ድሕሪ እውን ክሳብ ኣብ ኢትዮጵያ መንግስቲ ዝምስረት ገለመለ ክሳብ 87 3 ዓመት ቀንሱሉ እዚ ሰብ እዚ ኣብ 30 ገለን ዓመት ሙሉ ጀነራል ኮይኑ ክንደይ ሚስኪን ተጋዳላይ ሕወሓት ግን ዝሁሉ ተጋዲሉ ወልሓንቲ ዝረኸቦ ነገር የለን። እዚ ነዚ ሓድሽ ወለዶ ትግራይ ዓብ ትምህርቲ ሶ እዚ ሰብ እዚ ዝማረኸኒ ሰብ እንድሕር ኣሎ ወፂ ይዛረብ ኢሉ ኣብ ኤርትራ ኣብ ሰሓሊኻ ተማሪኽካ 48 ዓመት ሙሉ ኣብ ውትድርና ይነበርካ 7 ዓመት ሙሉ ሙሩኽ ናይ ሻዕብያ ኢኻ ነርካ ፀባይኻ ትብፅብፅ ነርካ ሶ 48 ዝበልካዮ 41 ዓመት እዩ ዝኸውን 3 ዓመት ካብኡ እንድሕር እንደገና ቀኒስካሉ 30 ገለን ዓመት ክኾናሉ ሶ ኣብ ኤርትራ ዘለኹም ትዝማረኸኒ ሰብ መፂ ይዛረብ እንዲሉ ንሕና ቅድሚ ናይ ኣባዱላ ቅድሚ ምስምዒ ናይ ወዲ ፈራዳይ ኢንተርቪው ከስማዓኩም እቶም ንባጫ ደበሌ ዝሕልዎ ዝነበሩ ኣለዉ ብዛዕዲ ስማዕኒ ጽቡቅ ነይሩ እዚ ታብስልካ ሓደ ፕሮጀክት ተሓዘስ በለኒ ኣሎ እንዴ እንተ ዝድረፍ እንደገና ወይ ጽቡቅ ገይሩ እንተ ዝቀናበር ባዕሎም እንደለው ባዕል ባጫ ደበሌ ሳለው እንደው አቡ ምስተምሩሃት ዝነበሩ ጀነራል ባጫ ደበሌ ኣሜላ ነይሩ ዋ ፍቅር ኣለኒ ኣተውጅለኒ ና ሕጂ ብቲ ዕምቆት ብዙሕ ኣይነበረንን ግን ክስዕስዕ ከሎ ፈልጦ ምስቶም ደቂ ኣንስትዮ ኮይነን ጡብ ገይረን ገለ መለስ ስዕስዓ ብርቱዕ ሳዕሳዓይ ነይሩ ወዳይ ንዕለሉ ነርና ንፍዕ ሳዕሳዓይ ገለ ነይሩ ብሓጅስ ኣባዱላ ኣነ ይፈልጦኒ ኣይ ዝክሮኒ ግን ባጫ ምሳና ነይሩ ኣብ ካርተር ዝበሃል ነይሩ ምስኡ ኣብ ትሕቲኡ ነይሩ ዝክሮኒ ታዲያ ፌዘኛ ነው ታዲያ አንደኛ ወታደር አይደለም እስክስተኛ ነው ዳንኪረኛ ነው በዚህ መሃል ልብስ አልብሶ አመጣው አጫዋች ነው ሕጂ እዚ ናይ ምስክርነት ናይ ወዲ ፈራዳይ ኢንተርቪው ዝነበረ ባጫ ደበሌ ሙሩክ ከም ዝነበረ ባዕሉ ምስክር ኣለዉ ኣብዚ ኣውሮጳ ኣብ ሽዑ ኣብ ሳሕል ዝነበሩ በዓል ባጫ ደበሌ ኣባዱላ ገመዳ መን እዚ ፓይሎት በዛ በጴጥሮስ ዝነበረሉ ንዓቶም ዝሕልዎም ዝነበሩ ተጋደልቲ ናይ ሻዕብያ ኣለዉ ኣብዚ ዓዲ ሶ ባጫ ደበሌ ነግረኩም ኣሎ መን ማሪኽ እንብለኩም ኣሎ ኣይ ሆፕ ኣብ ኤርትራ ፕሮግራም ክትሰርሕሉ ተስፋ ንገብር ኣብዚ ወዲ